ሰላም ክቡራት ተዓዘብቲ፣ ከመይ ውዒልኩም? ሕጂ ኣብ ቤት ትምህርቲ ደንደን ኢና ዘለና። እዞም ኣብ ጎነይ ዘለዉ መምህር፣ መምህር ምናሴ ሕደጎ በሃሉ፣ ናይ ፊዚክስ መምህር እዮም። ብዝያዳ ናብኦም ክመልሰኩም። መምህር፣ ክንደይ ዓመት ኢኹም ምሂርኩም? 20 ዓመት። ሕራይ መምህር፣ እቶም ንስኹም ዝመሃርኩሞም ገሊኦም ዶክተር፣ ገሊኦም ፕሮፌሰር ኮይኖም ክጸንሑ ጽቡቕ እንድዩ። እዞም ንስኹም ትምህርዎም ዘለኹም ግን ካብ ኣብ ክላስ ኣብ ጽርግያ ዝውዕሉ ትምህሩ ኣለኹም። ንምንታይ እዩ? ዌል፣ እዚ እሞ እንታይ ኢና ክንብለካ ማለት፣ ሕጂ እውን ኩሎም ኣብ ጽርግያ ይውዕሉ ማለት ኣይኮኑን። ኣዝዮም ንትምህርቲ ደለይቲ ኣለዉ። እወ፣ ባዕልና ንፈልጦም ኣብ ማትሪክ እውን ዓቢ ተስፋ ንገብረሎም ኣለዉ። ልዕሊ 60 ዝኾኑ ተምሃሮ ግን ቀዲሕናዮም ኣለና። መምህር ምናሴ፣ ዋላ ንኽወጹ ከይሓመሙ ወረቐት ትህብዎም ኢኹም። ንምንታይ? ንሕና ኣይንህብን ኢና። ንስኹም ብውልቂ? ኣብና እውን እንታይ መሲልካ፣ ክንህብ ከለና ሓሚመ ይብለካ። ሓሚመ ኢልካ። ሓኪም ኣይኮናን ንሕና። ሓሚመ ብዝበሎ ባዕሉ ብዝመስከሮ እዩ እምበር ኣይ ከይንኽልክሎ። ሓሚሙ ክኸውን ይኽእል። እንታይ ኢና እሞ ክንብሎ ነዚ ሕራይ ሕጂ? ንስኻ እንተትኸውን እንታይ ምበልካዮ? ሓደ ተምሃራይካ ሓሚመ ኢሉ ቅልስልስ እንዳለ ክመጸካ ከሎ ከመይ ጌርካ ትኽልክሎ? ኣብ ዲስኮ ሓዲረ ኣነ እንድሕር ደኺመ ኣብ ክላስ ኣትየ ቅልስልስ ክብል እኽእል እየ፣ ክደክም ይኽእል እየ። እዚ ምስ ምሕማም ዶ ረአ? ስማዕ እንዶ፣ ኣነ ግን ተምሃራይ ምዃነይ እየ ዝፈልጦ። እዚ ንወለዱ ይወሃብ። እዚ ትብለኒ ዘለኻ ሕጂ ዲስኮ ድዩ ሓዲሩ፣ ሳዕሳዓይት ድዩ ሓዲሩ፣ ኣብ ደለየ ድዩ ሓዲሩ፣ እንዳ ስዋ ድዩ ሓዲሩ፣ ናይ ተምሃሮ፣ ናይ ወለዱ ግደ እዩ። ኣነ ግን ኣብዛ ቤት ትምህርቲ ስጋዕ ዝመጸ እየ ተምሃራይ ምዃኑ ዝፈልጦ። ክቡራት ተዓዘብቲ፣ መምህር ከምዚ ትሰምዕዎም ዘለኹም፣ ኣብ ደገ ሕደር፣ ኣብ ዲስኮ ሕደር ንወለዱ እዩ እምበር ንዓይ ዝምልከተኒ የለን ይብል ኣሎ። ባዕሎም ዘረባ ከምኣ ኣይኮነትን። ኖ፣ ኣጋጊኻያ። ኣነ ዝበልኩኻ ዲስኮ ክቋጻጸሩ ለይትሲ ናይ ወላዲ ምቁጽጻር ናይ መምህር ኣይኮነን። መዓልቲ ናተይ ምቁጽጻር ኣብዛ ቤት ትምህርቲ ስጋዕ ዝመጸ። ወላዲ ክምህር ይኽእል እንድሕር ኮይኑ ስለምንታይ ናባኹም ሰዶም ተምሃሮ? ኣይትሰምዓንን ዲኻ ዘለኻ ድብለካ ዘለኹ። ክቡራት ተዓዘብቲ፣ መምህር ይጻረፉ ኣለኹ፣ እንዳሰማዕኹዎም ኣይትሰምዕን ኢኻ ብሉ ኣለዉ። ንምንታይ ኣሽካዕላል እዚ? ኖ፣ ኖ። ስምዓኒ እሞ ኣነ ዝበልኩኻ ተምሃራይ ኣብዛ ቤት ትምህርቲ ምሽ ይመጽእ? ኦኬ፣ እዚ ሓላፍነት ናተይ እዩ። ካብዛ ቤት ትምህርቲ ስጋዕ ዝወጽእ ሓላፍነት ኣለኒ። ተምሃራይ እንድሕር ዘሊሉ ዝወጽእ ኮይኑ ሓደ ሓላፍነት የብሉን። እዚ ተምሃራይ እዚ ኣይስምዖን እዩ። ተምሃራይ ኣይስምዖን እዩ። ወላዲ ግን ንኽስምዖ እቲ ተምሃራይ ናባኹም ዝሰዶ ኣሎ። ኣብ ነፍሲ ወከፍ ሰብ ክግበር ኣለዎ ትብሉ ኣለኹም። ስለዚ ካብ መምሃራን እቶም ተምሃሮ ካብ ዝነጥሩ ክላስ ምልእቲ ኣብ ደገ ኣውፂኻ ምህዳም ይሃድሙ ስለ ዘለዉ ሲ እቲ ብላክቦርድ ኣውፂኻ ኣብ ደገ ተምሃርኩሞም ከመይ ይመስለኩም? ኣብ ብላክቦርድ መሓላፍ መንገዲ ደይ መርዳእ ኣይትብለኒ። ብደገ ዝመፀ ይምሃር። እርከ ክትሕዝዎም ክትቋፃፀርዎም ኣይከኣልኩም። ምስ ገለ ይከኣል ዶ? ቀደም ንስኹም ኣብ ከመይ ቤት ትምህርቲ ዲኹም ተማሂርኩም? ልክዕ ከምዛ እሶም ዝመሃሩ። ስለዚ ክነጥሩ ክወፁ ድላይ ምግበሩ? ኣነ ቀደም ኣይነጥርን እየ። እቶም ምሳይ ዝመሃሩ ነበሩ እውን ኣይነጥሩን እዮም። ሓደ ክልተ ይጠፍኡ እዮም ኣይብለካን እየ። ተምሃራይ ከይሓመመ ወረቐት ህብ እየ ግን ኢልኩምኒ። ኣይብለኩኻን። እዋ፣ ኣይበልኩኻን እዚኣ። ተምሃራይ ኣነ ሓኪም ኣይኮንኩን። ተምፕሬቸር ዓቂነ ድየ? ኣይ ክንድዚ ይበጽሐን ተምፕሬቸር ካይለ ወይ ክንድዚ ኢለ። ተምሃራይ ብሕልፊ ደቂ ኣንስትዮ ሓሚምና ኢለን ክመጻኒ ከለዋ ካልእ ኤክስፔክቴሽን ስለ ዘለና ሓሚመን እየን ኢለ እውን ኣነ ሰድድ። ብትኽክል። ክቡራት ተዓዘብቲ፣ እዚኣ ዝብልዋ ዘለዉ ንሚኒስትሪ ጥዕና ትምልከት እያ። ቴርሞሜተር መዐቀኒ ናይ ረስኒ ክወሃበና ኣለዎ። ልክዕ ከም ኩርሽ ኣብ ኢድና ክንሕዞ ኣለና ይብሉ ኣለዉ መምህር። ንምንታይ ኢኹም መምህር? ኣነ ዝብለካ ዘለኹ ሓሚሞም ንምንታይ ትሰድዎም እያ ምሽቲ ሕቶኻ? ኦኬ። ኣነ ሓሚሞም ዘይኮነሲ ከይሓመሙ ተውፅኦም ኣለኹም። ኣብ ደገ ርኢ ኣለኹ ግን ኣይምልከተንን ኢሉ። ወሊድካ ዲኻ? ወሊድካ ዶ? ወሊድካ ዶ? ወደይ ከ ደገ ደገ ከተብሎ ደሊኹም? ጽናሕ ዳ፣ ወሊድካ ዶ? ተሓቶይ እሞ ይሂን በለኒ። ወሊድካ ዲኻ? ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ክንሓትት ከይድና ንሕተት ኢና ዘለና። ጽናሕ እባ፣ እሞ ሕራይ ተሓተት። ኣብ መንጎ እዚ እኮ ባህርያዊ። ወሊድካ ውላድካ ሓሚመ ኢሉ ክድቅስ ከሎ፣ ሓሚመ ርእሰይ ኢሉ ክብለካ ከሎ፣ ናብ ሕክምና ኣይትወስዶን ዲኻ? ወይ ሕክምና ክኸይድ ኣይትገብሮን ዲኻ? ሕጂ ናብ መን ክሕከም? መጺኦም ሓሚመ ክብለኒ ከሎ፣ ኣነ ከምታ ዝበልኩኻ፣ ሓመምን ድዩ ኣይሓመመን፣ እዚ ኣነ ከምዛ ዝብለካ ዘለኹ፣ ነቲ ተምሃራይ ኩነታቱ ይርኢ። ክምህር ከለኹ እንድሕር ዘየቕልበለይ ኣልዩ፣ ክምህር ከለኹ እንተ ደኣ ዝኾነ ነገር ኣክሽን ዝርኢ ኣልየ ኣብ ሰውነቱ፣ ኣነ ሓሚሙ ኢለ እየ ዝወስዶ እምበር፣ ብኽፋእ ሓሚመ ይብለኒ ኢለ ኤክስፔክት ኣይገብርን እየ። እወ፣ ምስታ ኣንተወይ ዝተዛረብኩማ ሲ፣ ኣብ ደገ እንድሕር ኣሎ ኣየገድሰንን እዩ። እቲ ኣነ ዘገድሰኒ ኣብዛ ቤት ትምህርቲ ዘሎ እዩ ጥራይ ኢልኩም። ወለዲ ክሳብ ኣብዚኦም እዮም ደብጽሕዎም። እዚኦም ተምሃሮ ህጻናት ኣይኮኑን። እቲኦም ሰለል ከብልዎም ወይ ከክላሶም ከትሕዝዎም ኣይክእሉን እዮም። ኣብዚኣ እንድሕር ኮይኑ ናትኩም ሓላፍነት እዩ። ንምንታይ ሓላፍነትኩም ትዝንግዑ? ወለ፣ ኣበይ ደኣ ሓላፍነት እሞ ኣብ ዲስኮ ቦተ ወይ ሓላፍነት ኣለኒ? ትስዕስዑ ዲኹም ዲስኮ? እንተሳዕሳዕኹ እውን ግን ተማሃራየ ምሳይ ክስዕሳዕ ኣይደልዮን እየ። ክቡራት ተዓዘብቲ፣ እቶም ኣብ ዲስኮ ሓዲሮም ዝድቅሱ፣ ብዙሕ ኣበር ዘለዎም ኮይኑ ይስምዓናን። ምኽንያቱ መምህር ባዕለይ ኣብ ዲስኮ ውዒለ በይነይ ክስዕስዕ እኽእል እየ፣ ምስ ተማሃረይ ግን ክስዕስዕ ኣይክእልን እየ ይብሉ ኣለዉ። መምህር፣ የቐንየልና። ክኸደልካ እየ። እዚኣሲ ስማዕ፣ እታ ነገር ናብ ማስ ኢኻ ተሕልፋ ዘለኻ። እታ ዝዛረባ ዘለኹ ኸኣ ተጣምማ ኣለኻ። ትኽክል ኣይኮንካን ትምልሳ ዘለኻ። የስ፣ ኣነ ዝበልኩኻ ሓሚሙ እንተ ደኣ ኮይኑ ተራእይኒ፣ እሞ ሓሚመ እንተ ኢልኒ፣ ክሕከም ኪድ እብሎ። ንእሽተይ ሕክምና ተገበርኩም ከ ከመይ? ጽቡቕ። ኣብኣ ክሕከም? ዝበለጸ። እቲ ተማሃራይ ይኸይድ ኣብኣ። እቲ ናይ ሕክምና ፍልጠት ዘለዎ ናይ ብሓቂ፣ እቲ ናይ ተምፕሬቸር ዓቂኑ ድዩ ወይ ገለ ዓቂኑ፣ ሕክምና ዝኸይድ ተኾይኑ፣ ይፈቕደሉ ባዕሉ። ክንደይ መዐቀኒ ትወስዱ ትደልዩ? እዚ ሕጂ ሲ ሚኒስትር ጥዕና ክከታተሎ እዩ። እዛ ናይ ቴምፕሬቸር ትደግሞ ኣለኹም። ሰብ ብረስኒ ድዩ ዝወፅእ? ብምንታይ ደኣ እሞ ከም ዝሓመመን ከም ዘይሓመመን ከመይ ገይረ ይፍለጥ? ድኻም ልቢ ሃልዩኒ ከሎ ዛሕሊ ክስምዓኒ ይኽእል እያ። ኣነ ኣይተውፅንን ኢኹም? እሞ ድኻም ከለካስ ሓሚምካ ኣይተረኣኻንን እሞ ኣየውፃእካን እየ እንተልኩኻ እሞ ኢደይ እንተዓረፍካ። ተማሃራይ ጸልዎ፣ ነቲ ትጸልዎ ከምኡ ትብልዎ ኢኹም። ንትፈትዎ ግን ከይሓመመ ተውፅኦ። ባዕልኻ ናትካ ትርጉም እያ። ንሕና ንጸልኦ ንፈትዎ ተማሃራይ የብልናን፣ ኩልና ብሓንቲ ዓይኒ ኢና ንሪኦም። እታ ካልኣይቲ ዓይንኹም ከ ኣይትሰርሕን እያ? ንኹሎም። ኦ፣ ታንክ ዩ። የቐንየለይ። ሕራይ መምህር ሓንሳብ ዶ? የቐንየለይ። ኖ፣ ኖ፣ ኖ። ክቡራት ተዓዘብቲ፣ መምህር እቲ ሓቂ ከይምልሱ እዮም ደሃድሙ ደለዉ፣ ግን ዘይኮነ እንደይ ትዛረብ። ሕራይ መምህር፣ ብምኽንያት በዓል ናጽነት መዘንግዕ ካሜራ እያ እሞ እንታይ ክሰምዓኩም?